በስመ አብ ወወልድ ወመንፈስ ቅዱስ አሐዱ አምላክ። ጥበብ ኢያሱ ወዲ ሲራክ ምዕራፍ 10 ፈላጥ መራሒ ንህዝቡ ይምህሮም፣ ግዝኣት ፈላጥ ሰብ ስሩዕ እዩ። መኳንንቲ ንመራሒ ህዝቢ ይመስሉ፣ ኣብ ከተማ ዝነብሩ ህዝቢ ንኸንቲባ እታ ከተማ ይመስሉ። ዘይተማህረ ንጉስ ንህዝቡ ይዕንዎም፣ መስተውዓሊ መራሒ ዝረኸበ ከተማ ግና ተዓቢ። መስተውዓሊ መራሒ ዝረኸበት ከተማ ግና ተዓቢ። ኣብ ምድሪ ዘሎ መንግስቲ ኣብ ኢድ እግዚኣብሔር እዩ፣ በብግዚኡ ከዓ ምዱብ መራሒ ይምዝዘሉ። ዓወት ሓደ ሰብ ካብ እግዚኣብሔር እዩ፣ ንመራሒ ክብርን ሽመትን ዝህቦ ንሱ እዩ። ትዕቢት ዝኾነ በደል ርኢኻ ምስ ጎረቤትካ ኣይትቆጣዕ፣ ተቆጢዕኻ ከለኻ ከዓ ገለ ነገር እኳ ኣይትግበር። ትዕቢትን ምጉዳል ፍትሕን ብእግዚኣብሔርን ብሰብን ጽሉእን ፍንፉንን እዩ። ምጉዳል ፍትሕን ትዕቢትን ሃብትን ምኽንያት ዕንወት መንግስታት እየን። ምጉዳል ፍትሕን ትዕቢትን ሃብትን ምኽንያት ዕንወት መንግስታት እየን። ገና ብህይወት ከሎ ሰብነቱ ዝፈርስ ሓመድን ሓሙኺስትን ዝኾነ ሰብ ከመይ ኢሉ ክዕበ ይኽእል? ነዊሕ እዋን ዝገበረ ሕማም ንሓኪም የገርሞ፣ እቲ ሎሚ ብህይወት ዘሎ ንጉስ እኳ ጽባሕ ሬሳ እዩ። ከመይ ሰብ ምስ ሞተ ርስቱ ሃመማን ለመም ዝብሉን ሓሳኹን እዮም። ሓደ ሰብ ትዕቢት ክጅምሮ ከሎ ካብ እግዚኣብሔር ይርሕቕ፣ እወ ልቡ ካብ ፈጣሪኡ ይርሕቕ። ናይ ትዕቢት መጀመርታ ኃጢአት እዩ። እቲ ኣብ ትዕቢቱ ደሪቑ ዝነብር ሰብ ከዓ ክፍኣት ይተፍእ። ስለዚ እውን እግዚኣብሔር ኣብ ልዕሊኦም መሪር መቕጻዕቲ ኣውረደሎም፣ ፈጺሙ ድማ ኣጥፎም። እግዚኣብሔር ንመራሕቲ ካብ ዙፋኖም ደርበዮም፣ ንትሑታት ድማ ኣብ ክንዳኦም ኣንበሮም። እግዚአብሔር ንዕቡያት ሃገራት ካብ ሱረን መንቆሰን፣ ኣብ ቦታአን ድማ ትሑታት ሃገራት ተኸለ። እግዚአብሔር ንምድሪ ኣህዛብ ገልበጠን፣ ንዓኣቶም ከዓ ካብ ሱር መሰረቶም ኣጥፎም። ንገለ ካብኣቶም ኣልገሶምን ኣጥፎኦምን፣ ንመዘከርቶም ድማ ካብ ገጽ ምድሪ ደምሰሶ። ኩርዓት ንሰባት ኣይተፈጥረን፣ ነድሪ ዘለዎ ቁጣዓውን ካብ ኣንስቲ ንዝተወልዱ ዝተዋህበ ኣይነበረን። ክብሪ ዝግብኦም ህዝቢ፣ እቲ ክብሪ ዝግብኦ ዓሌት ወዲ ሰብ እዩ። እወ እቲ ንእግዚኣብሔር ዝፈርሕ ዓሌት ክብሪ ይግብኦ እዩ። እቲ ክብሪ ዘይግብኦ ዓሌት ወዲ ሰብ እዩ። እወ እቲ ንትእዛዛት እግዚአብሔር ዘፍርስ ዓሌት ክብሪ ኣይግብኦን እዩ። መራሒ በቶም ዝስዕብዎ ክኸብር ግቡእ እዩ። እግዚአብሔር ድማ ነቶም ዝፈርሕዎ ከኽብሮም ግቡእ እዩ። ናይ ዓወት መጀመርታ ንእግዚአብሔር ምፍራሕ እዩ። ናይ ውድቀት መጀመርታ ከዓ ህልኽን ትዕቢትን እዩ። ክብሪ ሃብታማት ኮነ ክብሪ ውሩያት ሰባት፣ ከምኡ እውን ክብሪ ድኻታት ሰባት ንእግዚአብሔር ምፍራሕ እዩ። ነቲ በሊሕ ኣእምሮ ዘለዎ ድኻ ክብሪ ክትከልኦ ቅኑዕ ኣይኮነን፣ ንሓጥእ ድማ ክብሪ ክትህቦ ግቡእ ኣይኮነን። ዓብይ ሰብ፣ ዳኛ፣ ገዛኢ ክቡራት እዮም። ካብቲ ንእግዚአብሔር ዝፈርሕ ሰብ ዝዓቢ ግና ካብኣቶም ሓደ እኳ የልቦን። ሓራ ዝኾኑ ሰባት ኣገልገልቲ ለባም ባርያ ክኾኑ እዮም። ለባም ሰብ ድማ ኣየዕዘምዝምን እዩ። ብዛዕባ ትሕትና ዕዮኻ ክትዓይ ከለኻ ብፍልጠትካ ኣይትተሓበን፣ ኣብ ስእነት ከለኻ ድማ ኣይትከበር። ካብቲ ድራር ዕለት ዘይብሉ ክንሱ ዝጀሃር ሰብ፣ እቲ ዝዓይ እሞ ካብ ዘድልዮ ንላዕሊ ዘለዎ ሰብ ይሓይሽ። ወደየ ትሑት ብምዃንካ ሓበን ይሰማዓኻ፣ ንርእስኻ እትወስዶ ክብሪ ከዓ መጠንካ ይኹን። ኣብ ገዛእ ርእሱ ኃጢአት ንዝገብር ሰብ ጽቡቕ ኣለኻ ዝብሎ መን እዩ? ገዛእ ህይወቱ ንዘዋርድ ሰብከ ዘኽብሮ መን እዩ? ድኻ ሰብ ብዘለዎ ፍልጠት ይኸብር፣ ሃብታም ሰብ ድማ ብዘለዎ ሃብቲ ይኸብር። ድኻ ክንሱ ዝኸበረ ሰብ ሃብታም ምስ ኮነ ደኣ ክንደይ ክኸብር እዩ። ሃብታም ክንሱ ዝተዋረደ ሰብከ ድኻ ምስ ኮነ ክንደይ ክዋረድ እዩ። ወስብሐት ለእግዚአብሔር። በረከት ቅዱስ ሲራክ ምስ ኩልና ህዝበ ክርስቲያን ይሁን።